ሰላም ኣምላኽ ብጎይታናን ብመድሓኒናን ኢየሱስ ክርስቶስ ምስ ኩልኻትኩም ይኹን። ነዛ ቪድዮ እዚኣ ንምክትታል ክቡር ግዜኹም ዝወፈኹም ኣሕዋትን ሓትን ሓውኹም ፋኒ የለ ንሎም መዓንቲ ብዛዕባ ነታ ዘፍቅራ ብኸመይ ከም ዘፍቅራ ፍቕረ ይገልፀላ ዝብል ኣርእስቲ ኢና ክንዘራረብ መፅ ዘለኹ። እታ ተፍቀራ እታ ኣደ ደቅኻ ነታ በዓልቲ ቃል ኪዳንካ ከም ተፍቅራ ትፈልጥ ኢኻ፣ ግን እንታይ ኢልካ ፍቕራ ከም ትገልፀላ፣ ብኸመይ ከም ትንእዳ፣ ብኸመይ ከም ትመወግሳ ኣይትፈልጥን። እዚ ኣብ ብዙሓት መንእሰያት ዘጋጥም ነገር እዩ። ንዓይ እውን ዘጋጥመኒ ዝነበረ ከም ሰብ ግን ከዓ ዝቕየር ባህሪ ወይ ከዓ ዝቕየር ነገር እዩ። ምሳንበብካ ሰባት ምክሪ ምስሃቡካ ከመይ ከም ትንእድ ክትቅይሮ ትኽእል ነገር እዩ። እታ ጓል ኣንስተይቲ ብዙሕ ግዜ ብቓላትካ ፍቕርካ ትገልፀላ ትደሊ እያ። ኣይ ላቭ ዩ ክትብላ ትደሊ እያ። ብዙሕ ሰብ ንደቁ እዩ ፍቕሩ ዝገልፀሎም፣ ኣብ ደቂ ዝፈኽሶ። እዚ ወደይ ብጣዕሚ እየ ዝፈትወካ፣ እዛ ጓለይ ብጣዕሚ እየ ዝፈትወኪ፣ ኣይ ላቭ ዩ ኢሉ ኣብ ግንባሩ ኣብ ምዕጉርቱ ድውስዕሞ ብዙሕ ግዜ ንወዱ ወይ ከዓ ንጓል እዩ። ነታ ንደቅኻ ዘምፀአት ሰበይትኻ ግን ብዙሕ ግዜ ከምኡ ትገብር ኒኻ። ስለምንታይ እዩ? እቲ ኣብኣ ዝነበረካ ፍቕርስ እቶም ቆልዑ ዶ ወሲዶሞ ይኮኑ ወይ እውን ታጓል ኣንስተይቲ? ስለምንታይ እዩ ከምኡ ዘይኮኑ? ብዙሕ ግዜ በዚ ደቂ ተባዕትዮ ንሽገር ኢና። ነታ ነፍቅራ ጓል ኣንስተይቲ ሲ ከም ነፍቅራ ፍቕርና ንምግላፅ ወይ ከዓ ክንምንኣድ ብዙሕ ግዜ ንሽገር ኢና። ንእግሪ መገደይ ግን ብዛዕባ ዘን ክልተ መፅሓፍቲ ከላልየኩም። እዚን መፅሓፍቲ እዚኣተን ብጎርደን ዝተፃሓፋ ክፍለ ዮሃንስ ተወልደ መድህን ጎርደን ዝተፃሓፋ መፅሓፍቲ እየን። ተቐዳመይቲ ምህናፅ ሕጉስ ስድራ ቤት ኣትብል። ስድራ ቤት ከመይ ጌርካ ትሃንፅ? ነቲ ዝሃነፅካዮ ስድራ ቤት ከመይ ጌርካ ከሕጉስ ትገብሮ? ኣብታ ሕጉስቲ ስድራ ቤት ዝመፅእ መጥቃዕቲ፣ ኣብዛ ሕጉስቲ ስድራ ቤት ዝመፅእ ብድሆታት ከመይ ጌርካ ተዕልዩ? ደቅኻ ኸ ዳግም ከመይ ገይሮም ካብ ዝነበሮም እንድሕር ዝኾነ ዓይነት ሽግር ኣብ ድኾነ ዓይነት እንታይ ድበሃል ወዲቆም ብሰንክና ከመይ ገይሮም ክምለሱን ከመይ ገይሮም ክፍትሑን ከመይ ገይሮም ከ ናብ ናይ ቀደም ዝቐዳማይ ፍቕሮም ክምለሱ ይኽእሉ ብዙሕ መፍትሕታት ዝሓዘት መፅሓፍ እያ። እዚኣውን ልክዕኹም ምክእኣል ኣብ ሰብኣይን ሰበይትን ከመይ ገይሮም ይከኣኣሉ እያ ትነግር። ክልቲአን ቀዳማይን ካልኣይን ምዕራፍ ወይ ከዓ ቀዳማይን ካልኣይን ክፋል ተባሂለን እየን እንታይ ድበሃል ጌይረን ዘለዋ። ነዚአን መፅሓፍቲ እዚኣትን ገዚእኩም ክትጥቀሙለን በዚ ከዘኻኽረኩም ይፈቱ። ኣነ ካብዚአን ንሰንበብኩ ብዙሕ ኣብ ሂወተይ ለውጢ ገይረ፣ ብዙሕ ድማ ካብዘን መፅሓፍቲ እዚኣትን ተማሂረ። ስለዚ እዚ ዝብለኩም ዘለኹ ባህሪ ድማ ንሰበይትኻ ከምቲ ፍቅራ ፍቕርኻ ንምግላፅ ወይ ድማ ንሰበይትኻ ሽግር ምስ ኣጋጠመካ ሽግርካ መገርካ ብይቕሬታ መንፈስ ትመልሶ ኣብዘን መፅሓፍቲ እዚአን ኣሎ። ካልኦት መፅሓፍቲ እውን ከም በዓል መልሲ ንሰብ ሓዳር ትብል ብቐሺ ዮናስ ወልደ ሩፋኤል ዝተተርጉመት መፅሓፍ እውን ኣዝዚኣ ፅብቕቲ መፅሓፍ ነቶም ሓዳር ዝገበርና መልሲ ኣብኡ ኣለና፣ ናይ ኩሉ ሕቶታትና ኣብኡ መልሲ ኣሎ። ስለዚ ነዚ መፅሓፍቲ እዚኣተን ክትገዝእወን ወይ ድማ ነዚ መፅሓፍ እዚኣቶም ክትውንንዎን ንዓኹም ንጥቕምኩም ኣብ ገዛኹም ኮፍ ኣቢልኩም ኣብዘ ዝመፀ ሽግራት በዘ መንገዲ እዚአን ክትፈትሑ ትኽእሉ ኢኹም። ስለዚ ናብቲ ኣርእስትና ክመልሰኩም፣ ነታ ዝፈትዋ ነታ ዘፍቅራ ከም ዘፍቅራ እውን ዝፈልፅ ከመይ ገይረ ፍቕረይ ትገልፀላ? እታ ጓል ኣንስተይቲ ፍቕረይ ትገልፀላ ትደሊ እያ፣ ግን ኣነ ከዓ ከመይ ገይረ ከምዝንእዳን ከመይ ገይረ ከምዝነገራን ኣይፈልጥን። ማህልየ ማህልይ ዝበሃል መፅሓፍ ኣሎ ኣብ መፅሓፍ ቅዱስ ብሰሎሞን ዝተደርሰ። እዚ ማህልየ ማህልይ ማለት መዝሙረ መዝሙራት ወይ ድማ ካብ መዝሙር ዝበለፀ መዝሙር ማለት ብዛዕባ ፍትውትኻን ብዛዕባ ፍትውክን ትገልፅሉ ቃላት ኣብ ማህልዮ ማህል ኣለኪ ቃላት ሲኢንኩም ንደቂ ኣንስትዮ ፍቕርኩም ካብ ምግላፅ ቃላት ውሒድኩም ደቂ ኣንስትዮ ከም ተፍቅርወን ከም ተሓሊሎን ክትገልፅለን ተሸገርኩም ኣሕዋት ናሓትን ማህልየ ማህል ኣንብቡ ኣብኡ ኩሉ ፀንሓኩም እዩ። ፍትውተይ ፍትወይ ከም መዓል ወለላ ምልዖ ምልዖ ዝበሃል ውስነት ከለና ኢና ንፈልጦ ፅቡቅ ዝኾነ ኣብ በረኻታት ዝበቁል ምልዖ ከምኡ እንዳበለ እዩ ዝውድሳ ከምኡ እንዳበለት እያ ከእሳ ትውድሶ ፍትወይ እንዳበለት ማለት እዩ። እጂ ቃላት ኣብኡ ለናብቲ ማህል እየ ማህል እዩ። ግን
እንታይ ብዛዕባ ምንታይን ይክንእዳ ወይ ከዓ ብዛዕባ ምንታይ ጓል ኣንስተይቲ ትደልዮ ነገራት ክገብረላ ዘለኒ ሓደ እቲ ምንኣድ ዝበሃል ከም ባህሪ ክንለምዶ ዘለና ደቂ ተባዕትዩ ነታ ጓል ኣንስተይቲ ኣብ ገዛኻ ሰሪሓ ተቕርቦ መግቢ ንሳ ዝሰርሕቶ ኣዝዩ ጥዑም ምዃኑ ዋላ በርበረ ይብዛሕዮ ዋላ ጨው ብዛሕዮ ክትእርማ እንተለሊኻ እውን እንተኾነ እዛ መግቢ ጥዕምቲ ነይራ ግን ቁሩብ ጨው ተጉሊላታ ዝመለፀት ክትከውን እያ ብምባል እምበር ጨው በዚሕዎ በርበረ በዚሕዎ ኢልካ እንድሕር ደኣ ቅስማ ትሰብራ ኮንካ ካልኣይቲ መዓልቲ ትሰርሐ እያ ስለዚ ንስኻ በቲ ንሳ ትሰርሖ መግቢ ሕጉስ ምኻንኩ ኣብ ካልኦት ከይድካ ክትበልዕ ባጊ ከምዘይብልካ ናታ መግቢ ደስ ከም ዝብለካ ዋላ ኣብ ካልእ ውራይ በሊዕካ መፅኢኻ ሲ ናይ ሰበይትኻ መግቢ ኩሉ ግዜ ዊንዊን ከም ዝብለካ ክትነገራ ክትክእል ኣለ ኣነኹም እየ እንዳ ውራይ ከድና ዋላ በሊዕና መፅና ገዛ ይበልዕ በቃ ብልምዲ ሒዘ ዮን ምንታይ ኣይፈለጥን ኩልና ኹም ኢና እውን ኣብ ውራይ ንድሕሪ ውዒድና በሊዕና መፅናስ ገዛና ግድን ኢና ንበልዕ ናይ ኣዴና ሽሮ ምቁር ይኩሉ ግዜ እንታይ ሕጂ እዚ እቲ ፍቅሪ ስለ ዘለዎ ነቲ ኣበር ወይ ከዓ ነቲ ንብሎ ዘለና ከም እንታይ ባህላይ ንወስዶን ስለዝኮነ ስለዚ ብእቲ ሰርሖ መግቢ ፅቡቅ መግቢ ክስርሐ ኣዝዩ ጥሑም ደስ እዩ ዝብለኒ ኣነ ንስኽናተይ ምዃንኪ ኣዝዩ ሕጉስ እዩ ክትብላ ከለካ ታ ጓል ንሰይቲ ፍናን ያጥረግ ንስኽ ድማ ብኣንፃሩ ነቲ ወዲ ተባዕታይ ካልእ ኣተዓባብያን ኣተኣላልያን ቆልዑት ንፍዕቲ ከም ምኳና ንኣዳ ነቶም ደቅኻ ጥበብ ገይሮም ዓብዩት ምህሮም ዘላ ንሳ እያ ካብ ምፃር ማህፀን ትሽዓተ ወርሒ ክሳብ ሓዚ ኢላ እግሮም ተኺሎም ትምህርቲ ዝመላለሱ እሳዕ ትዕብዮም ዘላ ንስኻ ምናልባት ተርኪብካሎም ኣብቲ እግሮም ምሰበሉ ናይ ፃውቲ ኣክቲቪቲ ክትወስዶም ትኽእል ውሕዳት እዮ ግን እዚ ነገር እዚ ክንእድ ኣለካ ኣተዓባብያ ቆልዑት ፍቅረይ ንስኽ እኮ ደቅና ንስኽ ኣዲኦም ተዘይትኮኑ ክንደይ ፋለልኩም ንክእሉ ነይሮም በቃ ንስኽ ተዘይትክብክብ እዮም ንስኽ ተዘይትኣልዮም ንስኽ ተዘይተሓልዩ ኣሎ ብጣዕሚ ምስተፈላሸው ነይሮም እንተልካ እያ ንሳ ሞር ከዓ ካብቲ ንስኻ ንላዕሊ ተሓስበሎም ንላዕሊ ተሓስበሎም ክጅምር እያ ማለት እዩ ስድራ ቤትካን ስድራ ቤታን ፅቡቅ ከም ትቕበል ኣብ ገዛ ክመፁ ከለዉ ፅቡቅ ከም ትቕበሉ ንዓኻ ፈተውትካ ገዛኻ ክመፁ ከለዉ ፅቡቅ ከም ትቕበሉ ኣጋየሽካ ብፅቡቅ ብሩህ ገፅ ከም ትቕበሎም ንገራ ብጣዕሚ ክፅቡቅ ትቕበል እዮም ንዕርክተይ ክመፁ ከለዉ ኣጋይሽ ክመፁ ከለዉ ኣደይና ቦይን ክመፁ ከለዉ ፅቡቅ ክትቕበል እዮም ንዝለ ስለዚ ከመስግነኪ ስለዚ ጉዳይ እዚ ተንኪ ክብለኪ ክትብላ ክትክእል ኣለክ ማዓሲቀ ኣብ ቅድሚ ዕርክት ኣብ ቅድሚ መሓዙታ ኣብ ቅድሚ ሰባት ኣብ ቅድሚ ዕርክትካ እዚ ክትውድሳ ከተመስግና በዚ ነገር እዚ ድማ ፍቅርካ ትገልፀላ ስኽናተይ ምዃንክስ ኣዝዩ ሕጉስ ክትብላ እዚ እንተገይርካ ታ ጓል ኣንስተይተይ ትብዓት ፍናን ሓቦ ትረክብ ብዛዕባካ ድማ ሽዑኡ ኩሉውና ትሓስብ ማለት እዩ ብኣንፃሩ ድማ ትወዱ ተባዕተ ገዝኡ ገዲፉ እንዳ ጎረቤት መታን ከየንባሃቁ ገዝኡ ገዲፉ ክንዲ ቡኑ ኣብ ገዛ ምሳኺ ወጃዕ እንዳበለ ድሰቲ እንዳሰቡን ክሰቲ እየ ምስዕሮክተ ክዘናጊዐ ኢሉ ክኸይድ ንድሕር ጀሚሩ ገዛ የማመቁን ኣሎ ማለት እዩ ንስኺ ከዓ ጓል ኣንስተይቲ ኣብ ገዛ ክስሕብዮ ትኽእል ነገር ንዕኡ ንሰብኣይኪ ዘይኮነ ኣይኹንኪ ኩሉ ግዜ ንዕኡ ድሉ ዝኾነ ነገር ትገብር ኣለክ ንኣብነት ቡን ምቅራብ ክመፅእ ከሎ ኣዴታትና ዛዕበያናኹም ርኢና ኢና እታ ቡን ኣብ ቦይና ደይን ሰት ኢልኣ ንኩሉ ግዜ ዝናፍቃ እታ ናይ ቡን ሰዓት በቃ ቁርሱ ምን ተቐሪቡ ወጃዕ እንዳበልካ ናይ ልብኻ ኢኻ ትዕለላ እዚኣ ድማ ንሰብኣይ ኣልምድዮ ንዓኻ ክብለ እዚኣ መስዋዕት እዚኣ ክፍላ ዘለኹ ስለዝፈትወካ ስለዘፍቅረካ ኢልክ ድማ ነገር እዩ ንሰብኣይ ከዓ ትንእድዮ ብእዋን ካ ኢኻ ትኣቱ ገንዘብ ብፅቡቅ ኢኻ ትዕቅብ ከም በዓል ክስቶ ምዃንካስ ብዛዕሚ ምክንያቱ ልዕሊኡ ትውድስ እዮም ሰባት እንተልም ክቕዮም ይኽእል እዩ ኣነሲ ብጣዕሚ ባእኻ ሕጉስቲ ክትብል ዮ ከለኺ ብዛዕባ ዝሰሪሒ ዞም ፆም ገንዘብ ከተመስግንሉ ከለኺ ብዛዕባ ቀልጢፉ ምምእታዊ ከተመስግንሉ ከለኺ ንስኻ ድማ ኣቦ ደቀ ምዃንካ ኣዝ ሕጉስቲ እየ ብጣዕሚ እየ ዝፈትወካ ክትብል ከለኺ ብጣዕሚ ትብዓት ትረክብ ብጣዕሚ ኢካ ዝሕጉስ ክናኣሪ ኢካ ዝደሊ ሽዑኡ ፅቡቅ ክኾን ጠባይ እውን እንትኾነ እንታይ ክገብር እዩ ክዕርእ ምሽ ሰበይቲ ሰብኣይ ሞካ ቢልኒ ኢላ ጠሪቃ ናብ ሓደ ኣቦ ኮይዳ እቲ ቦይልዋ
ሓንቲ ነገር ክእዝዘክ ኢልዋ ሓንቲ ነገር ክእዝዘክ እሞ ሽዑኡ ሰብኣይ ከም ዝዕሪ ክገብሮ ኢልዋ ድሓር እንታይ ኢልዋ ከይድኪ ካብ ኣንበሳ ሓንቲ ጨጉሪ ቀንጢብ ክምፅለ ኢልዋ ከይዳ እዛ ሰብ ታጓል ማለት እዩ ነቲ ኣንበሳ ስጋ በጊዕ እንዳምፀት እንዳላማመደት እንዳሸሓረት እንዳበለት እንዳበለት ቀንጢባ ናብቲ ሰብኣይ ከይዳ ናብ ጥቕሺ ምስ መፀ ሽዑኡ ተገሪሙ ከመይ ጌርኪ ካብዚ ተባልዓይ ኣራዊት ፀጉሪ ቀንጢብ ክመፅኽ ኢሉ እቲ ዝገበረቶ ኸ ነገራቶ ስጋ በጊዕ እንዳምፀት እንዳሸሓረ ሓደ መዓልቲ ገለ ተምፃሉ ሓደ መዓልቲ ገለ ተምፃሉ በቃ ከምዚ ኮይኑ እቲ ኣራዊት ምስ ሰብ ተላሚዱ ሽዑ ኢልዋ እቲ ኣማኻሪ ኣቦኣ ሰብኣይ ከይዶ ካብዚ ኣራዊት እዚ ዝበላዕ እዩ ኢልዋ ካብዚ ኣራዊት ዝንላዕለ ሰብኣይ ይሓስም ኣይ ኣይኮኑ እንታይ ደኣ ስለዚ ልክዕ ከምቲ ንንበሳ ድገበር ኩሉ ንዕኡ ግበር ኢሉ ሞ ንሱ ሓለፋት ንበሳ እታገብረኪ ክንከባኸል ኣሕዋተይ ሰብ ምስ እንስሳ ምስ ኣራዊት ክነብር እናተኸኣሎ እናሃለወሲ ምስ ሓደ ከምኡ ዝኾነ ሰብ ክነብር ዘይከኣለ ምክንያት እንታይ እዩ ስለዚ እቲ ኣቀባብላና ናተሓሕዛና እንዳ እዩ ዝሽግር ዘሎ ምበረ እቲ ኣራዊት ዝጠባዩ ሰብኣይ ብከምዚ መንገዲ ክትሓዝ ይኽእል እዩ ግለፁሉ ከዓ ነዚ እንተጌርና ኣብ ሓዳርና ኣብ ደቅና ኣብ ሂወትና ሕጉሳት ክንከውን ኢና ዝበዝሑ ጎህያት ኣብ ሓዳሮም እንታይ ኮይኖም እንተልኩም ተሓሓዛ ፀገም እዩ እምበርቲ ኣራዊት ጨካን ዝበሃል እንስሳ እኳ ብከምኡ ካብተታሓዘ ሰብ ዳኣ እሞ ሰብል እዩ ካሓስብ ከስተውዕል ክዝዛርብ ክገልፅ ሓሳቡ ዝኽእል እዩ ሓሳቡ ዘይገልፅ ኮይኻ ብከምኡ ትኸሽክሾ ዘለኹ ስለዚ ኣሕዋተይና ሓተይን በዚ ከምዚ ንድሕር ኣቢልናዮ ሓዳርና ሕጉስ ክኸውን እዩ ደቅና ሕጉሳት ክኾን እዩ ነታ ናይ ቡን ግዜ ክናፍቕዋ እዩ ደቅና ፍቕርና ምስ ረኣዩ ኣዝዮም ፍናን ክስምዑን ብኣንፃሩ ጭቕጭቕ እንድሕርዮም ብኣንፃሩ ኣብ መንጎ ክልተ ሰብኣይን ሰበይትን ፍቕሪ ዘይምግላጥ እንድሕርዮም ንሱ ንባዕሎም ጨካናት እዮም ዝኾኑ መንጎ ሕጂ ልዕሊ ጥቓላት እቲ ግብሪ ስለ ዝምህሮም ኣብ ደቅና ንምህሮ ንደቅና ነመሓላልፈሉ ነመሓላልፈሎም ፍቕሪ ይቕሬታ መንፈስ ንወድኻ ሲ ይቕሬታ በላ ንሓፍትኻ ሃሪምካያ ንዲኻ ትብሎ ኢኻ ብዙሕ ግዜ ንሰበይትኻ ግን ንባዕልካ ይቕሬታ ይትብለን ወይ ድማ ንስኺ ንወድኺ ይቕሬታ በሎ ንሓውካ ትብሉ እየ ክንድሕር ኣብ ሓድሕዶም ተጋራጨምቶም ደቅኺ ንሰብኣይክ ግን ይቕሬታ ይትብሉ እንታይ ትፀገም ሕጂ እቲ ንሕና ክንብሎም ደቅና ክገብርዎ ንደልስ ንሕና እውን በዓልና ክንገብሮ ይግባአልና እሞ ንሎሚ ኣብዚ ከኣክለና እዩ ከመይ ንንእድ መዓት ንንእድ ኣበይ ንንእድ ክንፈለጥ ኣለና እግዚኣብሔር ንሓዳርኩም ንሂወትኩም ንደቅኩም ይባርኽ ወስብሐት ለእግዚኣብሔር ኣሜን።